الحمد لله رب العالمين، حمدا كثيرا طيبا مباركا، ملء السماوات وملء الأرض وملء ما بينهما، حمدا يوافي نعمه ويكافي مزيده. اللهم إنا نسألك العلم النافع والعمل الصالح. رب اشرح لي صدري ويسر لي أمري واحلل عقدة من لساني يفقه قولي. وأصلي وأسلم على الرحمة المهداة محمد بن عبد الله وعلى آله وصحبه ومن والاه. فصلاة ربي وتسليماته عليه وعلى من استن بسنته واقتفى أثره واتبع هداه إلى يوم الدين. يا أيها الذين آمنوا اتقوا الله حق تقاته ولا تموتن إلا وأنتم مسلمون. يا أيها الناس اتقوا ربكم الذي خلقكم من نفس واحدة وخلق منها زوجها وبث منهما رجالا كثيرا ونساء، واتقوا الله الذي تساءلون به والأرحام، إن الله كان عليكم رقيبا. يا أيها الذين آمنوا اتقوا الله وقولوا قولا سديدا، يصلح لكم أعمالكم ويغفر لكم ذنوبكم، ومن يطع الله ورسوله فقد فاز فوزا عظيما. أما بعد، ዝኸበርኩም ኣሕዋት፣ السلام عليكم ورحمة الله وبركاته. إن شاء الله تعالى ሎሚ ሱረቱ ያሲን ካብ ኣያ መበል 13 ክንጅምር ኢና إن شاء الله تعالى. أعوذ بالله من الشيطان الرجيم. واضرب لهم مثلا أصحاب القرية إذ جاءها المرسلون. إذ أرسلنا إليهم اثنين فكذبوهما فعززنا بثالث فقالوا إنا إليكم مرسلون. قالوا ما أنتم إلا بشر مثلنا وما أنزل الرحمن من شيء إن أنتم إلا تكذبون. قالوا ربنا يعلم إنا إليكم لمرسلون وما علينا إلا البلاغ المبين. قالوا إنا تطيرنا بكم لئن لم تنتهوا لنرجمنكم وليمسنكم منا عذاب أليم. قالوا طائركم معكم أئن ذكرتم بل أنتم قوم مسرفون. وجاء من أقصى المدينة رجل يسعى قال يا قوم اتبعوا المرسلين. اتبعوا من لا يسألكم أجرا وهم مهتدون. وما لي لا أعبد الذي فطرني وإليه ترجعون. أأتخذ أتخذ من دونه آلهة إن يردن الرحمن بضر لا تغن عني شفاعتهم شيئا ولا ينقذون. إني إذا لفي ضلال مبين. إني آمنت بربكم فاسمعون. قيل ادخل الجنة. قال يا ليت قومي يعلمون بما غفر لي ربي وجعلني من المكرمين. إن شاء الله تعالى እዘን ሎሚ ዝቐራናየን ኣያታት ክንፍስርን ክንትንትንን ኢና። ኣላህ ስብሓንሁ ወተዓላ ብደገፉን ሓገዙን ምሳና ኸውን እውን ደጊምና ደጋጊምና ዱዓና ናብ ጎይታ ናብ ኣላህ ስብሓንሁ ወተዓላ ነቕርብ። ኣላህ ስብሓንሁ ወተዓላ ንህዝቢ መካ ንነቢና ሙሓመድ ሰለላሁ ዓለይሂ ወሰለም መልእኽቱ ምቕባል ምስ ኣበዩ፣ ሓደ ካብቲ ዘቕረበሎም መዘኻኸሪ ማለት እዩ፣ ዛንታ ናይቶም ዝሓለፉ ቅድሚ ሕጂ ልኡኻን መጺኦሞም ልኡኻን ዘይተቐበሉ እንታይ ዓይነት መቕጻዕቲ ከም ዝወረዶም እውን ኣላህ ስብሓንሁ ወተዓላ ኣብነት ንክኾኖም ነዞም ህዝቢ መካ ኣላህ ስብሓንሁ ወተዓላ በዚ ዛንታ እዚ ይወቕሶምን ከምኡ እውን ኣብ ርእሲኡ እውን መውዒዛ ወይ ከዓ መዘኻኸሪ ሂቦም ማለት እዩ። ፈየቁል ኣላህ ስብሓንሁ ወተዓላ ወድሪብ ለሁም መተላ፣ ያ ሙሓመድ ንዞም ሰባት እዚኦም እስከ ኣብነት ሃቦም ኢኻ። ሓደ ኣብነት እተገብረ ነገር ኣብ ኣዱንያ እተረኽበ ነገር ብኡ ኣዘኻኽሮም ኢኻ። ወድሪብ ለሁም መተለን ኣስሓበ ልቀርየቲ ኢዝ ጃኣሃ ልሙርሰሉን። ቅድሚ ሕጂ ሓንቲ ሃገር ወይ ከዓ ሓንቲ ዓዲ ነይራ፣ ኣላህ ስብሓንሁ ወተዓላ ልኡኻን ልኢኹሎም ነይሩ። ከምዚ እስኻ ሕጂ ተላኢኽካያ ዘለኻ ልኡኻን ተላኢኽዎም። እዞም ሰባት እዚኦም ከ እንታይ ከም ዝገበሩ፣ እንታይ እዮም ዛንትኦም፣ እንታይ ወሬኦም እስከ ንገሮም ኢኻ ነዞም ህዝቢ መካ፣ ነዞም መልእኽትኻ ምቕባል ኣብዮም ዘለዉ። ጠይብ፣ እዛ ዓዲ እዚኣ ገለ ዑለማ ብዛዕባ ስማ ገለ ንኽጠቕሱ ተዛሪቦም ማለት እዩ። ላኪን ኣብ ቁርኣን እንተ ደኣ ርኢና ወይ ከዓ ኣብ ሱና ነቢና ሙሓመድ ሰለላሁ ዓለይሂ ወሰለም እዛ ዓዲ እዚኣ እንታይ ከም ምዃና ዝጠቅስ የለን። ላኪን ኣብቲ ዛንታ ናይ ቀዳሞት ኣብ ተረኸበ ኣንጣክያ ትበሃል ዓዲ ኣብኣ ንጉስ ነይሩ፣ ኣንጠይኸስ ዝበሃል። እዞም ዓዲ እዚኦም ስእልን ምስልን ዘምልኹ እምነት ዘይነበሮም ኣረሜናውያን ሰባት ከም ዝነበሩ ኣላህ ስብሓነሁ ወተዓላ ብዛዕባኦም ይነጊሩና ይብሉ ማለት እዩ። እቶም ልኡኻን እውን ገሊኦም ኣስማቶም ጠቒሶም ማለት እዩ። እቲ ሓደ ሳድቕ፣ እቲ ካልኣይ ሰዱቕ፣ እቲ ሳልሳይ ሸሉም ዝበሃሉ እዮም ነይሮም ይብሉ። ገለ ሙፈስሪን እውን ካብቲ ናይ ኣህለል ኪታብ ዛንታ ዘምፅዎ ገለ ወጥታት እውን ነይሩ። እዞም ልኡኻን እዚኦም ዒሳ ዓለይሂ ሰላም ዝለኣኾም እዩ ኢሎም እውን ጠቒሶም ማለት እዩ። ነዞም ሰለስተ ሰባት እውን ክጠቕስዎም እንከለዉ እቲ ሓደ ስሙ ሸምዖን፣ እቲ ካልኣይ ዮሓና፣ እቲ ሳልሳይ ከዓ፣ ሳልሳይ ሓደ ካብቶም ብጾት ናይ ዒሳ ዓለይሂ ሰላም ዝነበረ ማለት እዩ። እዞም ሰለስተ ልኢኹሎም። ሸምዖን ጠብዓን ብትግርኛ ስምዖን ይብልዎ፣ ዮሓና ከዓ እንታይ ይኸውን ማለት እዩ? ዮሃንስ ይኸውን ማለት እዩ። ፈቃሉ ኣንጣክያ ትበሃል እያ ነይራ። እዞም ሰለስተ፣ እቲ ሳልሳይ ቃሉ ሁወ ቦልስ። ቦልስ ጠብዓን በርዱ ብትግርኛ እንታይ ይብልዎ? ኣሰን ስሙ ትግርኛ ኣይኮነን፣ ላኪን በቲ ናይ ጳውሎስ ይብልዎ ማለት እዩ። ላኪን ጳውሎስ ጠብዓን እቲ ሽም ትግርኛ ኣይኮነን ኣስለን፣ ላኪን ኣብቲ መጽሓፍ ቅዱስ ከም ትግርኛ ኮይኑ ኣትዩ። ላኪን እቲ ሽም ናይ ግሪኻዊ ስም፣ ናይ ቀደም ስም ማለት እዩ። ፈዞም ሰለስተ እዚኦም እቶም ዒሳ ዓለይሂ ሰላም ዝለኣኾም ናብ ህዝቢ ኣንጣክያ እዮም ዝበሉ ኣለዉ ማለት እዩ። ላኪን እዚ ዘረባ እዚ ኩሉ እንታይ እዩ? ናይ ወረ፣ ናይ ዛንታ ማለት እዩ፣ መትሓዚ ዘይብሉ ወይ ከዓ መርትዖን ጭብጥን ዘይብሉን እዩ። لذلك ዑለማ ኢሎም ኣላህ ስብሓነሁ ወተዓላ እቲ ዓዲ እንታይ ከም ምዃና ወይ ከዓ ኣየነይቲ ዓዲ ከም ምዃና፣ እቶም ልኡኻን እውን መን መን ከም ምዃኖም ኣድላይ ነይሩ ተዝኸውን ኣላህ ስብሓነሁ ወተዓላ ምነገረና ነይሩ። ስለዚ ሱቕ ኢልካ መን እዩ ሽሙ ነይሩ ኢልካ፣ ከምዚ ተባሂሉ፣ እዚ ተባሂሉ፣ እዚ ዓዲ እያ ተባሂላ፣ ላ፣ እዚ ኣይኮነትን ኢልካ ነቲ ሰብ ኣብቲ ዘየድሊ መልእኽቲ ከድህብ እንተ ደኣ ኮይኑ፣ ኣብኡታ ጥራይ መን ሽሙ ነይሩ፣ እንታይ እዮም ነይሮም፣ ኣበይ ዓዲ እናበለት፣ ሕጂ እቲ እንታይ ሽሙ ካበይ ትወፅእ ኣለኻ ማለት እዩ። ካብቲ ቀንዲ መልእኽቲ ኣላህ ስብሓነሁ ወተዓላ ደልይዎ ዘሎ። ኣላህ ስብሓነሁ ወተዓላ ግዴታ ኣይኮነን እታ ዓዲ ንኽትፈልጣ ወይ ከዓ እቲ ሽም ናይ እቶም ልኡኻን ንኽትፈልጦም ወይ ከዓ ንጉስ ናይቲ ዓዲ መን ነይሩ ኣብቲ ግዜ እቲ፣ እዚታት ኣድላይ ነይሩ ተዝኸውን ኣላህ ስብሓነሁ ወተዓላ ከምቲ ናይቶም ካልኦት ኣንብያ ኣስማቶም ዝጠቐሰልና ምጠቐሰልና ነይሩ። ላኪን ካብ ዘይጠቕሰልና ሕጂ ንሕና ክንደሊ ኣብቲ ናፍትን ካብቲ ናይ ቀዳሞት መጻሕፍቲ፣ ካብቲ ናይ ዛንታ፣ ካብቲ ናይ መልእኽቲ፣ ናይ ታሪኽ መጻሕፍቲ እንተ ደኣ ክንደሊ ኮይንና፣ እዚ ሱቕ ኢልካ ነቲ መልእኽቲ፣ ቀንዲ መልእኽቲ ሒዝዎ ዝመጸ ቁርኣን ንዕኡ ንምህሳስ ተዘይኮይኑ ካልእ መወሰኽታ የብሉን። ምኽንያቱ ሓንቲ መልሲ እውን ኣይክትረክብን ኢኻ። እዚኦም እዮም ነይሮም፣ እዚ እዩ ስሙ ነይሩ፣ ላ፣ እዚ እባ ተባሂሉ፣ እዚ እባ ኣይነበረን እናተባሃለ ኣብኡ እቲ መልእኽቲ ክጠፍእ ማለት እዩ። ስለዚ ዑለማ ይብሉ፣ እቲ ዝበለጸ፣ እቲ ዝሓሸ፣ እቲ ዘይተዘኸረ ሽሙ ኣብ ክታብ ረቢ ይኹን ወይ ከዓ ኣብ ሱና ነቢ ጭብጢ ዘይብልካ ነገር እንተ ደኣ ኮይኑ፣ ሱቕ ኢልካ ነብስኻ ከተድክምን ነብስኻ ከተትዕብን እውን የብልካን። لذلك ኣላህ ስብሓነሁ ወተዓላ ኣይነገረናን። ኢዘን ንሕና ዓዲኣ ንበል፣ ዝኾነት ዓዲ ትኹን፣ እቲ ቀንዲ መልእኽቲ ዘድሊ ዘሎ እንታይ እዩ? ኣላህ ስብሓነሁ ወተዓላ ልኡኻን ከም ዝለኣኸ፣ እዞም ልኡኻን እዚኦም መልእኽቶም ኣብፂሖም፣ እቶም እተላእክዎም እውን ነዚ መልእኽቲ እዚ ከም ዝነፀግዎ፣ ከም ዘይተቐበልዎ፣ ከም ተፃረርዎ እውን ርኢና ንርኢ ማለት እዩ። እሞ ብድሕሪኡ ኸ ኣላህ ስብሓነሁ ወተዓላ እንታይ ዓይነት መቕፃዕቲ ውሪዱሎም፣ ነቲ ዝኣመነ ኸ እንታይ ረኺቡ? እዚ እዩ እቲ ቀንዲ መልእኽቲ ስለ ዝኾነ፣ ንሕና እቲ ቀንዲ ኣድህቦና ናበይ ክኸውን ኣለዎ ማለት እዩ? ናብዚ ነጥብታት እዚ ክኸውን ኣለዎ። فالله سبحانه وتعالى واضرب لهم مثلا أصحاب القرية። ቀርያ ያኒ ዓዲ ማለት እዩ። ሰዋእን እታ ቀርያ ዓባይ ትኹን ከተማ ትኹን ወይ እውን ሃገር ክትከውን ትኽእል እያ ማለት እዩ። ላኪን እታ ቀንዲ ሃገር፣ እታ ቀንዲ ከተማ ተጠቒሳ ማለት እዩ። أصحاب القرية ኣብ ከተማ ይነብሩ ነይሮም ማለት እዩ። ኣብ ዓዲ ይንበር ነይሩ። إذ جاءها المرسلون፣ ኣላህ ስብሓነሁ ወተዓላ ልኡኻን ልኢኹሎም ማለት እዩ። እዞም ልኡኻን እዚኦም ኣላህ ስብሓነሁ ወተዓላ ቀዳማይ ብሓፈሽኡ ጠቒሱልና ማለት እዩ። إذ جاءها المرسلون፣ ልኡኻን። እቶም ልኡኻን መን እዮም ነይሮም? ኣላህ ስብሓነሁ ወተዓላ መጀመርያ ይጠቕሰልና ማለት እዩ። إذ أرسلنا إليهم اثنين። እቶም ልኡኻን ሓደ ይነበረ፣ እንታይ ደኣ ክልተ ተላኢኾም። እዞም ክልተ እዚኦም እውን ኣላህ ስብሓነሁ ወተዓላ يقول فكذبوهما። እዞም ሰባት እዚኦም ሕጂ እቲ ክሕደቶም ሓደ ልኡኽ ተላኢኾም ጥራይ ዘይኮነ፣ ክንደይ? ክልተ ኣላህ ስብሓነሁ ወተዓላ ልኡኻን ልኢኹሎም ኣሎ ማለት እዩ። ላኪን ኣላህ ስብሓነሁ ወተዓላ ነቲ ህዳያ ናቶም ኢሉ ጽባሕ ንግሆ ኣይሰማዕናን ኣይበጽሓናን መልእኽቲ ንኸይብሉ ኣላህ ስብሓነሁ ወተዓላ ብሓደ ጥራይ ዘይኮነ ብኽንደይ? ክልተ ልኡኻን ልኢኹሎም ማለት እዩ። ነዞም ክልተ እዚኦም ኣይተቐበልዎምን። እንደገና ኣላህ ስብሓነሁ ወተዓላ እውን መን ይልእከሎም ኣሎ ማለት እዩ? ሳልሳይ ይልእከሎም ማለት እዩ። فعززنا بثالث። عززنا بمعنى ብዝያዳ ነቲ መልእኽቲ እንታይ ክረክብ ማለት እዩ? ሓይሊ ንክረክብ። أي قويناهما وشددنا أزرهما برسول ثالث። ኩሉ ግዜ እቲ ዘረባ ካብ ሓደ ክመጽእ እንከሎ ከምቲ ካብ ክልተ ዝመጽእ ኣይኮነን። ካብ ክልተ ክመጽእ እንከሎ እውን ከምቲ ካብ ሰለስተ ዝመጽእ ኣይኮነን። ሕጂ ዝያዳ እቲ ጉዳይ እንታይ ክኸውን ኣሎ ማለት እዩ? ይረጋገጽ ኣሎ ማለት እዩ። ጭብጢ ክረክብ ኣሎ ማለት እዩ። እዞም ሰለስተ እዚኦም ተላኢኾሞም፣ ላኪን ተቐቢሎም ዶ ኣይተቐበሉን? ኣይተቐበሉን። هذا يدلك أولا እቲ ሰብ እንተ ደኣ ክኽሕድ ኮይኑ፣ ንክሕደት እንተ ደኣ መሪጹ፣ ወላ 100 ኣንቢያ ተመጺኦሞ ኣይክኣምንን እዩ። ኣብ ርእሲኡ እውን ኣላህ ስብሓነሁ ወተዓላ ደቂ ሰባት እኹል መርትዖ ከም ዘቕርበሎም፣ እኹል ዘይኮነ እውን ዝያዳ ካብቲ ዘድሊ ዝያዳ እውን ኣላህ ስብሓነሁ ወተዓላ ሓደ ልኡኽ ተላኢኹ እኹል እዩ። ላኪን ኣላህ ስብሓነሁ ወተዓላ ንባሮቱ ምእንቲ መገዲ ሓቂ ንክምለሱ፣ ናብ ሓቂ ምእንቲ ክምለሱ ኣላህ ስብሓነሁ ወተዓላ ብዙሕ ጭብጥታት እውን ይህቦም ማለት እዩ። ሰዋእን ልኡኻን ልኢኹ ኮይኑ፣ ደጋጊሙ ልኡኻን ክልእኽ እንተ ደኣ ኮይኑ፣ ክታብቲ ቃላቱ ከውርድ እንተ ደኣ ኮይኑ፣ ካልእ ዓይነት ጭብጥታት እውን ተኣምራት እውን ኣላህ ስብሓነሁ ወተዓላ እናርኣየ ንባሮቱ ናብ ሓቂ፣ ናብ ኸይር፣ ናብ ዲን ኣልእስላም ንኽኣትዉ፣ ናብቲ እስልምና፣ ናብቲ ተውሒድ ንኽኣትዉ እውን ኣላህ ስብሓነሁ ወተዓላ በብዓይነቱ ጭብጥታት ከም ዘቕርበሎም የርእየና ኣሎ ማለት እዩ። ፈላህ ስብሓነሁ ወተዓላ ንባሮቱ ንሂዳያ ምእንቲ ንኽመርጹ ቀሊል ነገር ኣይኮነን ዝልእከሎም፣ እንታይ ደኣ እኹል ጭብጥታትን መርትዖታትን ከም ዝልእከሎም እወ የርእየና ኣሎ ማለት እዩ። ፈዞም ሰባት እዚኦም እንታይ ኢሎሞም? ፈዓዘዝና ቢታሊትን ፈቃሉ ኢና ኢለይኩም ሙርሰሉን። ንሕና ብሓቂ ኣላህ ስብሓነሁ ወተዓላ ናባኹም እቲ ዝኸለቐኩም፣ እቲ ዝፈጠረኩም፣ ንዕኡ ንኸተምልኹ፣ ተውሒድ ሒዝኩም ንኽትከዱ፣ ብጀካ ንዕኡ ንኻልኦት ንኸይተምልኹ ዝለኣኸና ሰባት ኢና ይብሉ ማለት እዩ። ሕጂ እታ መልእኽቶም ነጊሮም ማለት እዩ። ካብ መን ከም ተለኣኹ እውን ነጊሮሞም ማለት እዩ። ናብ ምንታይ እውን ከም ተለኣኹ፣ እንታይ እታ ሒዞማ ዘለዉ መልእኽቲ፣ ሒዞማ ዘለዉ ናይ ተውሒድ፣ ናይ ሓደነት ኣላህ ስብሓነሁ ወተዓላ መልእኽቲ ሒዞም ከም ዝመፁ ነጊሮሞም ማለት እዩ። ላኪን ሃኡላ እዞም ከሓድቲ እዚኦም ነዛ ሓቂ እዚኣ ኣይተቐበልዋን። ቃሉ ማ ኣንቱም ኢላ በሸሩን ሚስሉና። ጠብዓን እዛ መልሲ እዚኣ ንኹሎም ኣንብያ ኣትዒባቶም እያ። ከመይ ገይሩ ኣላህ ንዓኹም መሪጹ፣ ንስኹም ከማና ሰባት ዶ ኣይኮንኩምን? ከመይ ጌርኩም ልኡኻት ናይ ጎይታ ኢኹም ትብሉና? ጠይብ፣ ንሕና ደኣ ከማኹም ዘይንኸውን፣ ከማኹም ሰባት እንዲና። እሞ እንተ ደኣ ክለኣኽ ኮይኑ ካብ ጎይታ መልእኽቲ ክመጸና እንተ ደኣ ኮይኑ፣ ከማና ሰባት ሒዞምልና ክመጹ የብሎምን። እንታይ ደኣ ፍሉያት ዝኾኑ ፍጡራት ከም መላኢካ ዝኣመሰሉ ከምኦም ክመጹና ኣለዎም ደኣ እምበር፣ ንሕናስ እስኹም ልኡኻት ብቑዓት ንመልእኽቲ ኣላህ ኢልና ኣይንኣምነልኩምን ኢና ኢሎም ይነጽግዎም ማለት እዩ። ከማ ቃል ኣላህ ስብሓነሁ ወተዓላ ኣብ ካልእ ኣያታት እውን ተዳሪና፣ ከም ፊ ሱረት ተጋቡን፣ ذلك بأنه كانت تأتيهم رسلهم بالبينات። እንታይ ኢሎም? فقالوا أبشر يهدوننا። ያኒ ሰባት ከማና መጺኦም ሕጂ ናብ ሓቂ ናብ ኸይር ክመርሑና፣ እዚስ ዘይከውን ነገር እዩ እብሉ ማለት እዩ። ኣብ ሱረት እብራሂም እውን እንተ ደኣ ርኢና፣ የቁል ኣላህ ስብሓነሁ ወተዓላ ነቶም ሙርሰሊን፣ ነቶም ልኡኻን ክነጽጉ እንከለዉ፣ እቶም ከሓድቲ እንታይ ኢሎም? إن أنتم إلا بشر مثلنا تريدون أن تصدونا عما كان يعبد آباؤنا فأتونا بسلطان مبين። ያኒ ንስኹም ሰባት ከማና ኢኹም፣ ወላ ሓንቲ ካባና ዝያዳ የብልኩም። ብቻ ንስኹም ጥራይ እንታይ ኢኹም ደልዩ ዘለኹም ንዓና? ካብቲ ዲን ናይቶም ኣቦታትና ዲን ካብኡ ከተውጹና፣ ሓዲግ ንክትገድፉና ኢኹም ደኣ እምበር ካልእ ዘረባ የብልኩም፣ ንሕና ኣይንኣምነልኩም ኢና ይብልዎም ማለት እዩ። ولئن أطعتم بشرا مثلكم إنكم إذا لخاسرون። ሰባት ከማኹም ኢሎም ነንሕዶም ክዛረቡ ከለዉ እቶም ሙሽሪኪን እውን ከማኹም ሰብ እንተ ደኣ ንዕኡ ሰሚዕኩምሲ ጠፊእኩም ማለት እዩ፣ ክሳራታት ኢኹም ኢሎም፣ ወይ ክሳረኛታት ኢኹም ኢሎም ይምልሱ ማለት እዩ። ኢዘን እዛ መልሲ እዚኣ إن أنتم إلا بشر مثلنا ትብል ሓዳሽ መልሲ ኣይኮነትን፣ ናይቶም ቀዳሞት እያ፣ ንነቢና ሙሓመድ ሰለላሁ ዐለይሂ ወሰለም እውን ዝረኸበት እያ ማለት እዩ። ኣላህ ስብሓነሁ ወተዓላ ሕጂ ነዛ ዛንታ እዚኣ ክጠቅስ እንከሎ፣ ኣብነት ነቶም ሙሽሪኪን ክቦም እንከሎ፣ ኣብ ርእሲኡ እውን ኣላህ ስብሓነሁ ወተዓላ ንነቢና ሙሓመድ ሰለላሁ ዐለይሂ ወሰለም እቲ ንቐዳሞት ዘጓነፈ ዕንቅፋታት እንታይ ዓይነት ከም ዝነበረ እውን ይጠቕሰሉ ኣሎ ማለት እዩ፣ መዘናግዒ ንክኾኖ። ፈያ ሙሓመድ፣ ያ ረሱላላህ፣ እዞም ሰባት እዚኦም እንተ ኣበዩኻ፣ እስኻ ወዲ ሰብ ከማና ኢኻ እሞኒ ኣይንቕበል ኢና ካባኻ እንተበሉኻ፣ እዚ ሓድሽ መልሲ ኣይኮነን፣ ቅድሚ ሕጂ እውን እተባህለ መልሲ እዩ። ስለዚ ቅጭጭ ኣይበልካ፣ ኣይትሸገር። እዚ ናይቶም ከሓድቲ መልሲ እዩ። ኩሉ ግዜ ኢና ወጀድና ኣባኣና እንተ ደኣ ክብሉ ኮይኖም፣ እዚ ናይቶም ካብቶም ቀዳሞት፣ ካብቶም ኣቦታቶም፣ ካብቶም ኣብነቶም ዝወረስዎ መልሲ እዩ። ከምኡ እውን إن أنتم إلا بشر مثلنا ኢሎም ክምለሱ እንተ ደኣ ረኺብካዮም፣ እዚ እውን ናይቶም ዝሓለፉ ሙሽሪኪን፣ ናይቶም ዝሓለፉ ከሓድቲ፣ ነቶም ኣንብያእን ነቶም ልኡኻትን ዝምልሱሎም ዝነበሩ መልሲ እዩ። ما أنتم إلا بشر مثلنا። እዚ ቀዳማይ ነገር በዚ ነጺጎሞ ማለት እዩ። ካልኣይ እውን እንታይ ኢሎም ማለት እዩ? وما أنزل الرحمن من شيء። ኣላህ እውን ዘውረዶ ነገር የለን። فنفوا كل الرسالة። ኣላህ ስብሓነሁ ወተዓላ መልእኽቲ ከም ዘይለኣኸ ጥራይ ንዕኦም ኣይኮኑን ዝኽሕድዎም ዘለዉ። እንታይ ደኣ ኣላህ ስብሓነ ወተዓላ መልእኽቲ ከም ዘይለኣኸ ፈጺሙ እውን ክሒዶም ማለት እዩ። فنفوا الرسالة كلها ونفوا المرسلين። እቶም ተለኣኽዎም ንዕኦም ነጺጎም፣ ከምኡ እውን ነቲ ሪሳላ ኣላህ ስብሓነ ወተዓላ፣ ጠብዓ ንሶም ሕጂ እንታይ ኮይኖም? ብዝያዳ ካብቶም ሩሱል ካብኦም ዝፈለጡ ኮይኖም ቀሪቦም ማለት እዩ። ኣላህ ስብሓነ ወተዓላ ዝለኣኾ ነገር የብሉን። ጠይብ፣ መን ኢልኩም? ካበይ ኣምጺእኩሞ? እንታይ መርትዖ ኣለኩም? ላ፣ እሶም መርትዖ ኣየድልዮምን እዩ፣ ድላዮም ክዛረቡ ማለት እዩ። ላኪን ነቶም ሙርሰሊን فأتونا بسلطان مبين፣ መርትዖ እንተ ደኣ ኣለኩም ኣቕርቡ ይብልዎም ማለት እዩ። إن أنتم إلا تكذبون واتهموا الأنبياء بشر تهمة። እቲ ነቶም ንዕኦም ዝግባእ ጥርጠራን ንዕኦም ዝግባእ ጸርፍን ንመን ኣልጊቦሞ? ነቶም ልኡኻን። ንስኹምሲ ሓሰውቲ ኢኹም፣ ጎይታ ልኢኹና ትብሉ ዘለኹም፣ ጎይታ ኣይለኣኸኩምን፣ ሓሲኹም ኢኹም ትዛረቡ ዘለኹም ኢሎም ይምልሱሎም ማለት እዩ። እቲ ናቶም ገበን፣ እቲ ናቶም ጀሪማ ሕጂ ናብ መን ኣልጊቦሞ ማለት እዩ? ናብቶም ሙርሰሊን። ኩሉ ግዜ እሶም ሰብ ሓቅን ኣብ ኼር ዘለዉ፣ ኣብ ጽቡቕ ዘለዉ ገይሮም ኣቕሪቦም፣ ነቶም ልኡኻን ጎይታ፣ ነቶም ልኡኻን ኣላህ ከም ሓሰውትን ከም ገበነኛታት ገይሮም የቕርብዎም ማለት እዩ። ንስኹም ሓሰውቲ ኢኹም፣ ዝለኣኸ የብሉን ኣላህ፣ ወላ ሓደ ይለኣኸን ኢሎም ይነጽግዎም ማለት እዩ። ላኪን እቶም ኣንብያ እውን እቲ ዝገብርዎ ዘለዉ፣ እቲ መልእኽቶም ካብ ኣላህ ስብሓነ ወተዓላ ከም ምዃኑ ርግጸኛታት እዮም ነይሮም። እዚ ነገር እዚ ዘስግኦም ኣይነበረን። فقالوا ربنا يعلم إنا إليكم لمرسلون። ንሕና ርግጸኛታት ኢና ኣላህ ስብሓነ ወተዓላ ከም ዝለኣኸና። እዚ ነገር እዚ እውን ሓሲና ንብሎ እንተ ደኣ ኣለና ኮይንና፣ ኣላህ ስብሓነ ወተዓላ ፈጺሙ ኣይክገድፈናን እዩ። መዓት ከውርደልና እዩ፣ ከሳቕየና እዩ። لأن الله سبحانه وتعالى እንተ ደኣ ብሓቂ ዝፈልጦ ኮይኑ፣ ንሕና ኢና ብዝያዳ ካባኹም እንፈልጦ፣ ሓይሉን ክብረቱን ዕዙዝነቱን ንሳ ኢና፣ ንሕና ኢና ንፈልጦ። ንሕና እውን ናቱ ልኡኻን ስለ ዝኾንና ከዐውተና እዩ። ኣብ መጨረሻ እንተ ደኣ እስኹም ኣቢኹም ኣብ ክሕደትኩም እንተ ደኣ ቀጺልኩም፣ ንሕና ኣብ ሓቂ ኢና ዘለና፣ ሓቂ ሒዝና እውን ክንቅጽል ኢና። መጨረሽታ እውን መን ከም ዝዕወት ክትርእዩ ኢኹም። كفى بالله شهيدا بيني وبينكم، كفى بالله بيني وبينكم شهيدا يعلم ما في السماوات والأرض والذين آمنوا بالباطل وكفروا بالله أولئك هم الخاسرون። ስለዚ እቲ ክሳራ ናይ ኩሉ ግዜ ንመን ክኸውን እዩ? ነቶም ዝኸሓዱ ክኸውን ደኣ እምበር፣ እቶም ዝኣመኑ ኩሉ ግዜ ኣላህ ስብሓነ ወተዓላ ከዐውቶም እዩ። ንሕና እውን እቲ መልእኽትና እንታይ እዩ? ነታ ሓቂ፣ ነታ መልእኽቲ ምብጻሕ ጥራይ እዩ ደኣ እምበር ካልእ ነገር ንገብሮ የብልናን። ኣላህ ስብሓነ ወተዓላ ንዓና እቲ መልእኽቲ ንኸነብጽሕ ኣዚዙና እዩ። ንሕና ኸኣ ናባኹም ነብጽሕ ኣለና። وما علينا إلا البلاغ المبين። እታ መልእኽቲ ኣላህ ስብሓነ ወተዓላ ኣብጽሕዋ ዝበለና ኣብሪህና ኣግሂድና ነብጽሕ ኣለና። ከምቲ ኣላህ ስብሓነ ወተዓላ ዝኣዘዘና ጌርና ናባኹም ነብጽሕ ኣለና። እንተ ደኣ ተቐቢልኩማ ንዓኹም ንነፍስኹም እዩ። እንተ ደኣ ኣቢኹማ እውን ጉድኣታ ኣብ ዝባንኩም እዩ። ኣብ ኣዱንያን ኣብ ኣኼራን ዝወርድ መቕጻዕቲ እውን ይጽበየኩም ኣሎ። فالله سبحانه وتعالى እታ ዝኣዘዘና ንሕና ክንገብር ኢና፣ እታ መልእኽቱ ከነብጽሓ ኢና፣ ንስኹም ከኣ ክነስምዓኩም ኢና እቲ ሓቂ። ምርጫ ንኼር፣ ንሰናይ፣ ንኢማን፣ ንኽሕደት ግን ኣላህ ስብሓነሁ ወተዓላ ዕድል ናይ ምርጫ ሂቡኩም ኣሎ። ስለዚ እቲ ምርጫ ናባኹም ንገድፎ። ንሕና ኣገዲድና፣ ወጢጥና፣ ሓኒቕና ኣብ እምነት ከነእትወኩም ኣይተለኣኽናን። ኢነማ እታ ሓቂ እንታይ ከም ምዃና ክነብርሃልኩም፣ ክንገልጸልኩም፣ ጭብጠታታ ክንነግረኩም፣ መርትዖታቱ ጌርና ኩሉ ኣብሪህና ክንነግረኩም፣ እዚ እዩ መልእኽትና። ብድሕሪ እዚ ሓላፍነት ንስኹም ክትስከሙ ኣለኩም፣ ሓላፍነትኩም እዩ። والنبي صلى الله عليه وسلم كلكم يدخل الجنة إلا من أبى ኢሉና እዩ። ኩሉ ጀና ክኣቱ ይኽእል እዩ። ግን መን እዩ እቲ ዘይኣቱ? እቲ ባዕሉ ንኸይኣቱ ዝመረጸ፣ እቲ ዝኣበየ። መልእኽቲ ኣላህ ስብሓነሁ ወተዓላ ተቐበለ፣ ትእዛዝ ነቢ ሙሓመድ ሰለላሁ ዐለይሂ ወሰለም፣ መልእኽቲ ነቢና ሙሓመድ ሰለላሁ ዐለይሂ ወሰለም ተቐበለ፣ ንዑ ተማእዘዘ፣ እዚ ንጀና ክኣቱ እዩ። እቲ መልእኽቲ ነቢና ሙሓመድ ሰለላሁ ዐለይሂ ወሰለም ዝነጸገ ግን፣ እዚ ባዕሉ ንጀና ንኸይኣቱ መሪጹ ማለት እዩ። إلا من أبى፣ እዚ እቲ ንጀሃነም ዝመርጽ ዘሎ፣ ንጀና ኸኣ ዝኣቢ ዘሎ። فإذن እቲ ምርጫ ናይ መን እዩ? ኣብ መጨረሻ ናይ ወዲ ሰብ እዩ። لأن الله سبحانه وتعالى هداه النجدين። ክልተ መንገዲ ሓዲአን ንኽመርጽ ኣላህ ስብሓነሁ ወተዓላ ዓቕልን ኣእምሮን ስለ ዝሃቦ፣ በቲ ዝሃቦ ኣእምሮ ገይሩ ነቲ ሓቂ፣ ነቲ ኼር ክመርጽ ኣለዎ። ከምዚ ኢሎም ምስ መለሱሎም እቶም ልኡኻን፣ እንታይ ኢሎም መሊሶም እቶም ሙሽሪኪን? قالوا إنا تطيرنا بكم። እስኹም ካብ ትመጹና እዛ ዓድና ብሰንክኹም እንታይ ኮይኑ ኢሎሞ ማለት እዩ? ብሰንክኹም ተበላሽዩ፣ ነቒጹ፣ ድርቂ ኮይኑ፣ ያኒ እሶም ሕጂ እንታይ ሒዞም እዮም መጺኦም? جاءوهم بالهداية፣ እቲ ዝበለጸ መልእኽቲ ሒዞምሎም መጺኦም፣ ናብ ሓቂ፣ ናብ ኼር፣ ናብ ዲን ክመልስዎም። ላኪን ሃኡላእ እንታይ ኢሎም? إنا تطيرنا بكم፣ እስኹም ቅርሱሳት ሰባት ኢኹም፣ እስኹም ካብ ትመጹ እዚ ዓድና መዓስ ሒሽዎ፣ ዓድና ኣበላሽኹምልና፣ ኩሉ ቀርሲሱ፣ ኩሉ ቢሉ እናበሉ ሕጂ ክዛረቡ ጀሚሮም ማለት እዩ። طبعا هذا تشويه። እሶም ዘምጽዎ ነገር የለን፣ ብልዓክስ እሶም ዘምጽዎ እንታይ እዮም ኣምጺኦም? እሶም ኼር እዮም ኣምጺኦምሎም። هداية لله سبحانه وتعالى፣ ናብ ረቢ፣ ናብ ኼር፣ ናብ ኢማን ንኽምለሱ እሱ ሒዞም እዮም መጺኦም። ኣንብያ ሒዞሞ ዝመጹ ኩሉ ኼር ኣዱንያን ኼር ናይ ኣኼራን ዘለዎ እዩ። ላኪን እሶም ስለ ክኣምኑ ዘይደለዩ፣ እቲ ኼር እከይ ገይሮም፣ ነቲ ኼር ከም እከይ ገይሮም ስለ ዝረኣይዎ፣ እንታይ ኮይኖም ይዛረቡ ኣለዉ ማለት እዩ? እቲ ባጥል ንዕኦም፣ ሕጂ ንዕኦም እንታይ ኮይኑ? ማዕሩፍ። እቲ ማዕሩፍ ንዕኦም እንታይ ኮይኑ ማለት እዩ? ሙንከር ኮይኑ ማለት እዩ፣ ባጥል ኮይኑ። فقالوا إنا تطيرنا بكم። خلاص፣ እስኹም ካብ ትመጹና እዛ ዓድና ሕንፍሽፍሽ ኣትይዋ፣ እዛ ሃገርና ከምዚ ኮይኑ እናበሉ ከጸልምዎም፣ ከካፍእዎም ጀሚሮም ማለት እዩ። ኣብ ርእሲኡ እንታይ ኢሎሞም? لئن لم تنتهوا لنرجمنكم وليمسنكم منا عذاب أليم። ቀዳማይ ብሰንክኹም እዚ መዓት ወሪዱና፣ ሽግራት ወሪዱና፣ ጥምየት፣ ድርቂ ወሪዱና ኢሎም ኣካፊኦሞም። ስለዚ እንተ ደኣ ስቕ ዘይበልኩም፣ ካብቲ ትብልዎ ዘለኹም እንተ ደኣ ዘይተቆጠብኩም፣ لئن لم تنتهوا፣ እንታይ ክንገብረኩም ኢና? لنرجمنكم፣ ክንቀትለኩም ኢና፣ ክንድብድበኩም ኢና፣ ብእምኒ ጌርና ፎኮ ክንብለኩም ኢና። قال لنرجمنكم أي بالحجارة። ሕጂ እንተ ደኣ ርኢና እቲ ዛንታ ክመጽእ እንከሎ፣ እቶም ኣንብያ እንታይ ኢሎም? وما علينا إلا البلاغ المبين። መዓኑ መን እዮም ሒዞም ዘለዉ? መን ሒዞም እዮም ቀሪቦም ዘለዉ? ንኣላህ ስብሓነሁ ወተዓላ። እንተዘይኣሚንኩም ክንቀትለኩም ኢና፣ እንተዘይኣሚንኩም ክንሓርደኩም ኢና ኢሎሞም? ኣይበልዎምን። ኢዘን እቲ ጸቕጢ ወይ ከዓ እቲ ሓይሊ ክጥቀም ዝጅምር ኣየናይ ወገን እዩ? እቶም ሰብ ኢማን ድዮም ወላ እቶም ከሓድቲ? ኣብ ኩሉ ታሪኽ ተራእና፣ ሕጂ እዚ ቁርኣን እዚ ኩሉ ክመጽእ ተራእና፣ ኩሉ ግዜ መን እዩ ታህዲድ ዝገብር ነይሩ? ንኽቐትል፣ ንኽሃርም፣ ንኽገርፍ፣ እቲ ዘይኣመነ ማለት እዮም። እዚ ስራሕ ናይ መን እዩ ሕጂ? ናይቶም ከሓድቲ ማለት እዩ። ኣማ ኣህለል ኢማን፣ ኢማን ዳዕዋ ክገብሩ ከለዉ ኩሉ ግዜ ንምንታይ እዮም? ንኼር፣ ንሰናይ፣ ብሰናይ እዮም ዝመርሑ ነይሮም ማለት እዩ። ላኪን እቲ ጸላኢ ክቐትል ክሓርድ ምስ ጀመረ ግዴታ እንታይ ክህልወካ ኣለዎ ማለት እዩ? ንስኻ ሕጂ ዝከላኸል ሓይሊ ትገብር ማለት እዩ። እምበረይ እቲ ዳዕዋ ክገብር ከሎ ነቢ ሰለላሁ ዐለይሂ ወሰለም ኣብ መካ ኩሉ ምስ ክቕመጡ ከለዉ እዚ ኩሉ እና ኣጻበብሎም እንከለዉ ንክቐትልዎም እናፈተኑ ካብ ዓዶም ኣህዲሞሞም ነቶም ኣስሓብ ነቢ ክንደይ ዘየዋረዱ ክንደይ ዘይቀተሉ፣ ሃል ነቢ ሰለላሁ ዐለይሂ ወሰለም ቅተሉ ኢሎሞም ሽዑ? ኣይበሉ። እዚ እቲ መድረኽ ማለት እዩ። መጀመርያ ኩሉ ግዜ እቲ ዑኑፍ ወይ ከዓ ሓይሊ ምጥቃም ዝጅምር ኣየናይ ወገን እዩ እንተ ደኣ ርኢናዮ? እቲ ከሓዲ ዝኾነ ወገን ማለት እዩ፣ እቲ ኢማን ዘይብሉ ወገን። ፈኢዘን እዚ እዩ እቲ መህደዲኦም ነይሩ ማለት እዩ። ኣብ ርእሲኡ ወለየመሰነኩም ሚና ዓዛቡን ኣሊም። ጠብዓን እዚ ክፉት ማለት እዩ፣ ዕቁበ ሸዲዳ፣ ያዕኒ መቕጻዕትን መግረፍትን ኣለኩም ማለት እዩ። እቲ መቕተልቲ ጠቒሶም ኣለዉ፣ ካልእ እውን ክውስኹ ማለት እዮም። እንተ ደኣ ክኣስርዎም ኮይኑ፣ እንተ ደኣ ክሕብስዎም ኮይኑ፣ ወይ ከዓ እንተ ደኣ ዝኾነ ይኹን ዓይነት ክፍጽሙሎም እንተ ደኣ ኮይኑ፣ ኩሉ እቲ ጉዳይ ክፉት ገዲፎሞ ማለት እዩ። ካብ ዝነኣሰ መቕጻዕቲ ጀሚርካ ክሳዕ እቲ ዝለዓለ ዘሎ ማለት እዩ፣ ክሳዕ እቲ ናይ መቕተልቲ ማለት እዩ። ቃሉ፣ እንታይ ኢሎም ከመሊሶም እቶም ሩሱል ሕጂ? ቃሉ ጣኢሩኩም መዓኩም። እቲ ወሪድኩም ዘሎ መዓትን ሽግር እንተ ደኣ ኮይኑ ናትኩም ብሰንክኹም እዩ። ንስኹም ባዕልኹም ካብቲ መገዲ ሓቂ፣ ካብቲ ቅኑዕ ዝኾነ ዲን ወፂእኩም ስለ ዘለኹም፣ ዝኾነ መዓት፣ ዝኾነ ሽግር ከጓንፈኩም እንተ ደኣ ኮይኑ፣ ብሰንኪ እቲ ንስኹም ትገብርዎ ዘለኹም ማዕስያን ጥፍኣትን እንተዘይኮይኑ፣ ንሕና ሒዝናልኩም ዝመጻና ሕማቕ ነገር የለን። ላኪን ኩሉ ግዜ እቶም ሙሽሪኪን ከምቲ ዝበልናዮ፣ እቲ ሰናይ ከም ናቶም ገይሮም ይዛረቡ ማለት እዩ። እቲ ሕማቕ ነገር ከኣ ካብ መን? ካብቶም ልኡኻን፣ ካብቶም ሰብ ኼር ከም ዝመጾም ገይሮም የቕርቦ ማለት እዩ። كما قالوا في قوم فرعون፣ እንተ ደኣ ርኢና ፍርዖን እንታይ ኢሎም? فإذا جاءتهم الحسنة قالوا لنا هذه وإن تصبهم سيئة يطيروا بموسى ومن معه። ያኒ ሓታ ቀውም ፍርዖን እንተ ደኣ ርኢናዮም ከምዚ ዓይነት ዘረባ እውን ተዛሪቦም ነይሮም ማለት እዩ። እንተ ደኣ ኼር ጽቡቕ ረኺቦም፣ እዚ ናህና እዩ፣ ንዓና ብሰንክና ዝተረኸበ ኼር እዩ ይብሉ ማለት እዩ። እንተ ደኣ ገለ ሽግር ኣጓኒፍዎም፣ ሽዑ ናብ መን ይመልስዎ ማለት እዩ? እዚ መጺኡ ዘሎ እኮ፣ እዚ ወሪድና ዘሎ ብሰንኪ እዞም ሙሳን ብሰንኪቶም ሰዓብቱን እዩ ይብሉ ማለት እዩ። هذا في سورة الأعراف. وقوم صالح نفس الشيء፣ ከምኡ ኢሎሞ ነይሮም ማለት እዩ ንሳልሕ። اطيرنا بك وبمن معك قال طائركم عند الله. وفي آية أخرى يقول الله سبحانه وتعالى: وإن تصبهم حسنة يقولوا هذه من عند الله وإن تصبهم سيئة يقولوا هذه من عندك قل كل من عند الله فمال هؤلاء القوم لا يفقهون حديثا. እዘን ኩሉ ግዜ እታ ኣበርንቲ ምሽክላ ናብ መን፣ ሽግርን ናብ መን እዮም ዘልግብዎ ማለት እዩ? ናብቶም ሰብ ኼር፣ ናብቶም ኣንብያ የልግብዎ ማለት እዩ። ንሶም ግን እቲ ሒዞሞ ዘለዉ መንገድን እቲ ዝረኸቦም ኼራትን ኩሉ ብሰንኪ እቲ ሒዞሞ ዘለዉ ወይ ከዓ ብሰንኪ እቲ እምነቶም ወይ ከዓ በቲ ናይ ኣቦታቶም ኼር ብኡ ዝመጾም ገይሮም የቕርብዎም ማለት እዩ፣ የቕርብዎ ማለት እዩ። ላኪን ኣላህ ስብሓነ ወተዓላ እዚ ነገር እዚ ሓቂ ከም ዘይኮነ ይገልጸልና ኣሎ ማለት እዩ። እዞም ኣንብያ እውን ከምዚ ኢሎም መሊሶምሎም፣ طائركم معكم፣ እስኹም እቲ ዝወርደኩም ዘሎ እቲ ሽግራትኩም እንተ ደኣ ኮይኑ፣ እቲ ሕማቕ ነገራት ብሰንክኹም በቲ ናትኩም እዩ ደኣ እምበር ንሕና ዘምጻናልኩም የብልናን ኢሎም እውን መሊሶምሎም ማለት እዩ። قالوا طائركم معكم أئن ذكرتم፣ እዚ ዘረባ እዚ፣ እዚ ትብልዎ ዘለኹም ኼር፣ ብሰንኪ እቲ ዝነግረኩም ዘለና ኼርን ሰናይን፣ ብሰንኪ እቲ ነዘኻኽረኩም ዘለና ናብ ሓቂ ምምላስን ብሰንኩ ኢኹም እዚ ኩሉ ትዛረብዎ ዘለኹም። በቲ ትጸርፉና፣ በቲ ተዋርዱና፣ በቲ እስኹም ሕማቕ ነገራት ኣምጺኹምልና ትብሉና፣ በቲ እውን ክንቀትለኩም ኢና፣ ክንድብድበኩም ኢና፣ ክንቀጽዓኩም ኢና ትብሉና፣ እዚ ኩሉ ትብልዎ ዘለኹምሲ ንኼር ናብ ሰናይ ስለ ዝመራሕናኩም፣ أئن ذكرتم፣ ኣብ ክንዲ ኼር ትፈድዩና፣ ንሕና ኼር ዝሓሰብናልኩም፣ ንስኹም እከይ ከምዚ ጌርኩም ትዛረቡ ኢሎም እንደገና እውን የዘኻኽርዎም ማለት እዩ። بل أنتم قوم مسرفون፣ ንስኹም ብሓቂ ጥፍኣተኛታት ዝኾንኩም ኢኹም። والإسراف هو تجاوز الحد፣ ካብ ገደብ ወይ ከዓ ካብ ሕዱድ ወፂእካ ዝያዳ ምጥፋእ ማለት እዩ። ንሕናስ ንኼር ንተውሒድ ኢና ጸዊዕናኩም፣ ንስኹም ግን ብሕማቕ ነዚ ነገር እዚ ብሕማቕ መሊስኩምልና። ንሕና እውን ንኼር ነዘኻኽረኩም ኣለና፣ ላኪን ንስኹም ኼር ስለ ዘይብልኩም፣ ንኼርነት ድልውነት ስለ ዘይብልኩም፣ ጥፉኣት ስለ ዝኾንኩም፣ ሙስሪፊን ስለ ዝኾንኩም፣ ነዚ ነገር እዚ መሊስኩም ማለት እዩ። ስለዚ ንስኹም ንኽትምለሱ ናብ ሰናይ ናብ ኼር እውን ድልውነት የብልኩምን። ከምዚ ኢሎም ኣብዚ መድረኽ እዚ ምስ በጽሑ፣ እቲ ጉዳይ እውን ኣብ ምንታይ በጺሑ ማለት እዩ? እቲ መልእኽቲ ተኣብዩ፣ ምቕባል ኣብዮሞ፣ ኣብ ምስሕሓብ በጺሑ ማለት እዩ። ኣብ መጨረሻ እውን ንኽቐትልዎም እናሓሰቡ ከለዉ፣ ሓደ ካብቶም ሰብ ዓዲ ማለት እዩ፣ ብኦም በዞም ልኡኻን እዚኦም ዝኣመነ ነይሩ ማለት እዩ። ነቲ መልእኽቲ ከም ዝኣመነሉ ክገልጽ፣ ንዕኦም ክድግፍ እውን ይቐርብ ማለት እዩ። وجاء من أقصى المدينة رجل يسعى قال يا قوم اتبعوا المرسلين። እዚ ሰብ እዚ قيل أنه፣ ያኒ ስሙ እውን ገሊኦም ጠቒሶሞ ማለት እዩ፣ ሓቢብ ነጃር ኢሎም፣ ገሊኦም እውን ሓቢብ እዩ ስሙ፣ ላኪን ናይ ሃሪ ወይ ከዓ ገመድ ገለመታት ኣብ ናይ ዓለባ ዝሰርሕ እዩ ነይሩ ይብሉ። ላኪን المشهور أنه ሓቢብ ነጃር እዩ ነይሩ ይበሃል። فجاء رجل፣ እዚ ሰብ እዚ في أقصى المدينة ማለት ካብ ወሰን እታ ከተማ እዩ ነይሩ ማለት እዩ። መጺኡ ነዞም ልኡኻን እዚኦም ንኽድግፍ፣ ካብቶም ሰብ ዓዲ እዩ ነይሩ እውን ከም ዝኣመነ እውን ንኸብርሃሎም ይመጾም ማለት እዩ። فقال وجاء من أقصى المدينة رجل يسعى قال يا قوم اتبعوا المرسلين። ኣንቱም ህዝበይ፣ ኣንቱም ሰበይ፣ ኣንቱም ማይ ቤተይሲ ንዑ በዞም ተላኢኾም ዘለዉ ሰባት ደኣ እመኑ ኢኹም። ስለምንታይ ትኽሕድዎም? ስለምንታይ ትነጽግዎም ኣለኹም? اتبعوا المرسلين። ተላኢኾምኹም መጺኦም ካብ ኣላህ ስብሓነሁ ወተዓላ። ብሓቂ ልኡኻት እዮም እዚኦም ሰባት እዚኦም። ስለዚ ብኦም እመኑ፣ ንዕኦም እውን ተኸተሉ ይብሎም ማለት እዩ። ዝያዳ እውን የረጋግጸሎም። እዞም ሰባት እዚኦም ተላኢኾም ዘለዉ ካባኹም ዝደልይዎ ነገር የብሎምን። ምናልባሽ እዞም ሰባት እዚኦም ሽመትን ሃብትን ማልን ደልዩ ነይሮም ተዝኾኑ ምጠርጠርኩም ነይርኩም። እዞም ሰባት እዚኦም ደለይቲ ማል፣ ደለይቲ ሽመት፣ ደለይቲ ስልጣን እዮም ምተባህሉ። ግን እዞም ሰባት እዚኦም ካባኹም ትጽበይዎ ነገር የብሎምን። اتبعوا المرسلين، اتبعوا من لا يسألكم أجرا። ያኒ ካባኹም ወላ ሓንቲ ዝደልይዎ ነገር የብሎምን። እሞ እንታይ ኾንኩም ኢኹም ትኣብይዎም ዘለኹም? እንታይ ኾንኩም ኢኹም ትጥርጥሩ ዘለኹም? ሓቂ የብሎምን ትብሉ ዘለኹም? ካባኹም ትጽበይዎ ዘየለስ ስለምንታይ ኢኹም ኣቢኹሞም? اتبعوا من لا يسألكم أجرا። ብሰንኪ እቲ ዝገብርዎ ዘለዉ ናይ ዳዕዋ ናይ ሪሳላ መልእኽቲ መጺኦም ዘለዉ፣ ንሕና ናብ ኼር ንመርሓኩም ዘለና ኢና፣ ናብ ኼር ክንወስደኩም ኢና፣ እሞ ማል ሃቡና፣ ገንዘብ ሃቡና ኣይበሉን። ኣብ ርእሲኡ እውን እቲ ሒዞሞ ዘለዉ መንገዲ ቅኑዕ መንገዲ እዩ። وهم مهتدون። ወላ እውን ብሓንጎል እንተ ደኣ ሓሲብኩሞ፣ እቲ ዳዕዋ ዝገብርኩም ዘለዉ ነገር እንተ ደኣ ርኢኹሞ፣ ንዓኹም ንኼርኩም ንሰናይኩም እዩ። ኣብ ኣዱንያን ኣብ ኣኼራን ኼር ንኽትረኽቡ እዮም ዳዕዋ ዝገብሩልኩም ዘለዉ። فهم مهتدون، مهتدون في أنفسهم፣ ንገዛእ ነብሶም ንሶም ኣብ ኼር፣ ኣብ ሓቂ፣ ኣብ ቅኑዕ መንገዲ እዮም ዘለዉ። ንዓኹም እውን ናብቲ ሒዞሞ ዘለዉ መንገዲ ናብኡ እዮም ዝመርሑኹም ዘለዉ። ባዕሎም ንሶም እውን ኣብነት ኮይኖምልኩም ኣለዉ። እዛ መንገዲ እዚ መንገዲ ጥፍኣት ነይሩ ተዝኸውን ንሶም እውን ኣይምመረጽዎን ነይሮም። ንሶም እውን ኣይምሓዝዎን ነይሮም። ስለዚ እቲ ዳዕዋ ዝገብርኩም ዘለዉ ኣብቲ ሒዞሞ ዘለዉ ኣብቲ ኼር ናብኡ እዮም ዝመርሑኹም ዘለዉ። ስለዚ ክትኣምኑ ኣለኩም። اتبعوا من لا يسألكم أجرا وهم مهتدون። ከምዚ ኢሉ ይዛረቦም ማለት እዩ። እቶም ህዝቡ ግን ነዚ ምኽሪ እዚ፣ ነዚ ዘረባ እዚ ኣይተቐበሉን። እስኻ ኸ ምስኦም ዲኻ ደለኻ? ወዲ ዓድና እዩ እናበልና ሓውና እንከለኻ፣ ነቲ ዲንካ ገዲፍካ ዲኻ ምስኦም ትኸይድ ዘለኻ? ስለምንታይ ምስኦም ትኸይድ ኢሎም ንዕኡ እውን ክምልስሉ ጀሚሮም ማለት እዩ። ከምዘይ ንዕኦም ኣይተቐበሉን። ኣብ ርእሲኡ እውን ንሱ ስለምንታይ ተቐቢልካ ኢሎም ንዕኡ እውን ክካትዕዎ ጀሚሮም ማለት እዩ። ንስኻ እውን ጥፍኣተኛ ኣለኻ ኢሎም እውን ክዛረብዎ ጀሚሮም ማለት እዩ። እሱ ኸኣ ይምልሰሎም ማለት እዩ። وما لي لا أعبد الذي فطرني وإليه ترجعون። እወ፣ ኣነ ኣብቲ ናይዞም ልኡኻን እዚኦም ዲን ኣትየ ኣለኹ። ከመይ እሞ ኣነ ነቲ ጎይታይ፣ ነቲ ዝፈጠረኒ፣ ነቲ ዝኸለቐኒ ንዕኡ ዘየምልኽ? وما لي لا أعبد الذي فطرني። እሱ እንድዩ እቲ ሓቂ። ነቲ ዝፈጠረኒ ጎይታይ ገዲፈስ ስለምንታይ ንኻልኦት ዘምልኽ? እንተ ደኣ ሓሲብኩሞ ንስኹም እውን ስለምንታይ ዘይፈጠረኩም ሸነኽ ንዕኡ ተምልኹ ኣለኹም? እቲ ሓቂ ወዲ ሰብ ንመን እዩ ከምልኽ ዘለዎ? ነቲ ዝኸለቆ፣ ነቲ ዝፈጠሮ። وما لي لا أعبد الذي فطرني። ከመይ ገይረ ንዕኡ ገዲፈ፣ ነቲ ዝፈጠረኒ ገዲፈ ንኻልእ ዘምልኽ? وإليه ترجعون። ንስኹም፣ ኣነ፣ ኩላህና እውን ጽባሕ ንግሆ ናብ መን ኢና ክንምለስ? ምስ ሞትና ናብ ጎይታ፣ ናብ ኣላህ ስብሓነሁ ወተዓላ፣ ኣብቲ መዓልቲ ጸብጻብ ናብኡ ኢና ንኽንምለስ። ጸብጻብ እውን ክገብረልና እዩ። የውም ኣልቅያማ እውን ኣሎ ኢሉ እውን ይምልሰሎም ማለት እዩ። ኣብ ርእሲኡ እውን ይነግሮም፣ ይደግመሎም ማለት እዩ። ዝያዳ ንኽኣምኑ ንሶም እውን ይብሎም፣ أأتخذ من دونه آلهة። ነቲ ጎይታይ፣ ነቲ ዝኸለቐኒ፣ ነቲ ዝፈጠረኒ ገዲፈ፣ ንኻልእ ከምልኽ ትሓቱኒ? ከመይ ጌርኩም እዚ ዘረባ እዚ ትዛረብዎ? ከመይ ጌሩ ካብ ኣፍኩም ይወፅእ? ናብኡ እንዲኹም ክትምለሱ፣ ናብቲ ዝኸለቐኩም ጎይታ። የውም ልቅያማ ፅባሕ ንግሆ ኩሉ ስራሓትኩም ሒዝኩም ናብ መን እዮም ክትምለሱ? ናብ ጎይታ። إن خيرا فخير وإن شرا فشر። قالوا أأتخذ الاستفهام፣ እዚ ሕጂ ጠብዓን ከም ሕቶ ገይሩ የቕርቦ ኣሎ ደኣ እምበር፣ لكن المقصد هو الإنكار። ኣነስ ፈጺመ ነቲ ካልእ ሸነኽ ምምላኽ ንዕኡ ኣይቅበሎን እየ። እስኹም ሒዝኩሞ ዘለኹም እውን ጥፍኣት እዩ። ለኣኑ ኣላህ ስብሓነሁ ወተዓላ እንተ ደኣ ክጎድኣኒ ደልዩ፣ እቶም ተምልኽዎም ዘለኹም ስእልን ምስልን ኣይክጠቕሙንን እዮም። ካብቲ መቕጻዕቲ ኣላህ ስብሓነሁ ወተዓላ እውን ኣይከናግፉንን እዮም። ስለዚ እቶም እተምልኽዎም ዘለኹም ጎይቶት እዮም ኢልኩም ትኣምንሎም ዘለኹም ጎይቶት ኣይኮኑን። ጥቕሚ እውን የብሎምን። ክጎድኡ ኣይክእሉ፣ ክጠቕሙ ኣይክእሉ። ምናልባሽ እውን ኣብ ቅድሚ ኣላህ ስብሓነሁ ወተዓላ ክሽፍዑልና እዮም፣ መንጎኛ ክኾኑልና እዮም፣ ክማልዱልና ኢልኩም እውን እንተ ደኣ ትሓስቡ ኣለኹም ኮንኩም፣ لا تغني عني شفاعتهم شيئا። ሊኣኑ እንተ ደኣ ሸፋዓ ክረክብ እንተ ደኣ ኮይኑ፣ ቀዳማይ ነገር እዚ ሸፋዓ እዚ ኣብ ኢድ መን እዩ? ኣብ ኢድ ኣላህ ስብሓነሁ ወተዓላ። ኣብ ኢድ ዝኾነ ፍጡር ኣይኮነን። ሊኣኑ ኣላህ ስብሓነሁ ወተዓላ ፍቓድ እንተ ደኣ ዘይሃበ፣ ነቲ መንጎኛ ኮይኑ ክሽፋዕ ክቐርብ ሓሲቡ ዘሎ እንተ ደኣ ፍቓድ ዘይሃቦ፣ ኣብ ርእሲኡ እውን ነቲ ሸፋዓ ዝግበረሉ ዘሎ ወገን እውን እንተ ደኣ ኣላህ ስብሓነሁ ወተዓላ ዘየፍቀደሉ፣ እዚ ሸፋዓ እዚ ቅቡል ኣይኮነን። ሙሽሪኪ መካ ኣብ መካ ከለዉ ነቶም ስእልን ምስልን ላት ወልዑዛ ኣምልኾት ክቡ ከለዉ እውን እንታይ እዮም ዝብሉ ነይሮም? ما نعبدهم إلا ليقربونا إلى الله زلفى። እዚኦም ኣብ ቅድሚ ኣላህ ስብሓነሁ ወተዓላ ክብረት ስለ ዘለዎም ንኣላህ ስብሓነሁ ወተዓላ ከቕርቡና ኢልና ኢና እነምልኾም ዘለና ደኣ እምበር፣ እቲ ፈጣርን ኸላቕን ጠቓምን ጎዳእን ኣላህ ስብሓነሁ ወተዓላ ከም ምዃኑ ንፈልጥ ኢና። ግን ናይ ግድን እብሉ እንታይ፣ ኣብ ትሕቲ ጎይታ፣ ኣብ ትሕቲ ኣላህ ስብሓነሁ ወተዓላ እውን ካልኦት እነምልኾም ፍጡራት ክህልዉ ኣለዎም። ወይ እዚ ፍጡር እዚ ሰብ ይኸውን፣ ወይ ከዓ መላኢካ ክኸውን፣ ወይ እውን ስእልን ምስልን ክኸውን ይኽእል እዩ። ወላ እውን ዕንጨይቲ እውን፣ ንገረብ ንዕንጨይቲ ጸሪቦም እውን እንታይ ገብርዎ ነይሮም ማለት እዩ? ከም ጎይታ ገይሮም፣ ከም መንጎኛ ገይሮም ይኣምንሉ ነይሮም። ስለዚ እዚ ጥፍኣት እዚ ቀደም ነይሩ፣ ኣብ ግዜ ነቢና ሙሓመድ ሰለላሁ ዐለይሂ ወሰለም እውን ነይሩ። ሕጂ ኸ ጠፊኡ ዶ? ጌና ኣሎ ማለት እዩ። ወዲ ሰብ ክሳዕ ሕጂ በቲ ኣእምሮ ጥፍኣት ናይ ቀደም ዝነበረ እውን ክሳዕ ሕጂ ይጠፍእ ኣሎ፣ ይኸይድ ኣሎ ማለት እዩ። ካልእ መልክዕ ሒዙ ይቕረብ ደኣ እምበር፣ ኣብቲ ህዝቢ ዓለም እንተ ደኣ ርኢኻዮ፣ ከምዚ ዓይነት እዚ እምነት ናይ እሽራክ ቢላህ ስብሓነሁ ወተዓላ፣ ምስ ጎይታ፣ ምስ ኣላህ ስብሓነሁ ወተዓላ ሽርካ ምግባር፣ ስእልን ምስልን ምምላኽ ክሳዕ ሕጂ እውን ኣሎ ማለት እዩ። أأتخذ من دونه آلهة። ኣሊሃ፣ መጅሙዐት ኣሊሃ ማለት እዩ። ሓደ ጎይታ ዘይኮነ፣ እንታይ ደኣ ብዙሓት። ሊኣኑ እቲ ሙሽሪክ እንተ ደኣ ኮይኑ፣ ምስ ጎይታ፣ ምስ ኣላህ ስብሓነሁ ወተዓላ ሓደ ክልተ ዝወሰኸ ማለት እዩ። ኢዘን ንሓደ ኣይኮነን ዘምልኽ፣ ንምንታይ ንክንደይ የምልኽ ማለት እዩ? ብዙሓን ኣማልኽቲ ወይ ከዓ ብዙሓን ጎይታት ኣለዎ ማለት እዩ። إن يردن الرحمن بضر لا تغن عني شفاعتهم شيئا ولا ينقذون። እዞም ተምልኽዎም ዘለኹም ምስ ኣላህ ስብሓነሁ ወተዓላ ይኹን ወይ ከዓ ንበይኖም ተምልኽዎም ዘለኹም፣ ኣላህ ስብሓነሁ ወተዓላ እንተ ደኣ ክቐጽዓኒ ደልዩ ወይ ከዓ ክጎድኣኒ ደልዩ፣ እቲ ኣራሕማን ጎይታይ፣ እዞም ተምልኽዎም ዘለኹም ፈጺሞም ኣይክጠቕሙንን እዮም። ሸፋዓ ናቶም እውን ኣይክጠቕመንን እዩ። ولا ينقذون፣ ካብቲ መቕጻዕቲ ኣላህ ስብሓነሁ ወተዓላ እውን ኣይከናግፉንን እዮም፣ ካብኡ እውን ኣይከውጹንን እዮም። ኣላህ ስብሓነሁ ወተዓላ እንተ ደኣ ንጀሃነም ኢኻ ኢሉኒ፣ ካብቲ ጀሃነም ከውጹኒ ኣይክእሉን እዮም። ኣነ ንገዛእ ርእሰይ እታ ቀንዲ ዝደልያ ዘለኹ ካብ ጀና ወጽየ፣ ካብ ጀሃነም ነጻ ወጽየ ንጀና ክኣቱ እየ ዝደሊ ዘለኹ። እሞ እዞም ሸነኻት እዚኦም፣ እዞም ምስ ጎይታ ምስ ኣላህ ስብሓነሁ ወተዓላ ሽርካ ጌርኩሞም ዘለኹም፣ ነዚ ዓይነት እዚ ክእለት የብሎምን። ካብ ጀሃነም ኣውፂኦም ንጀና ከእትዉኒ ኣይክእሉን እዮም። ናፃ ከውፅኡኒ እውን ኣይክእሉን እዮም። ስለዚ ኣነ ንዕኦም ፈፂመ ኣይከምልኽን እየ። ነቲ ሓደ ጎይታይ፣ ነቲ ሓደ ኣላህ ስብሓነሁ ወተዓላ እየ ዘምልኽ። إني إذا لفي ضلال مبين። ኣነ በዚ እንተ ደኣ ቀፂለ፣ ከምቲ ናትኩም መንገዲ ሒዘ እንተ ደኣ ኸይደ፣ ብሓቂ ኣብ ጥፍኣት እየ ዘለኹ። إني إذا لفي ضلال مبين إن اتخذت آلهة من دون الله። እንተ ደኣ ብጀካ ኣላህ ስብሓነሁ ወተዓላ ካልኦት ኣምሊኸ፣ ኣነ ኣብቲ ጥፉእ ዝኾነ መንገዲ፣ እቲ ጥፍኣተይ እውን ውፁእ ዝኾነ ጥፍኣት፣ ብሩህ ዝኾነ ጥፍኣት እዩ ማለት እዩ። ለኣኑ እቲ ዝዓበየ ጥፍኣት እንታይ እዩ? ሽርክ ቢላህ፣ ምስ ጎይታ ምስ ኣላህ ስብሓነሁ ወተዓላ ሽርካ ክትገብር ከለኻ፣ ኣሎ ካብኡ ዝተሓተ ማዕስያ ክትገብር ከለኻ፣ እዚ እውን ضلال هو። ላኪን እቲ ዝዓበየ ጥፍኣት ኣይና እዩ? ሽርክ ቢላህ ስብሓነሁ ወተዓላ። لأنه لا يغفر عند الله سبحانه وتعالى። እንተ ደኣ ኣብ ኣዱንያ ከለኻ ቶባ ከይበልካ ካብዚ ሽርክ እዚ እንተ ደኣ ዘይተላቐቕካ፣ እንተ ደኣ ከምዚ ኢልካ ከለኻ ሽርክ እናገበርካ ከለኻ ምስ ኣላህ ስብሓነሁ ወተዓላ እንተ ደኣ ቀፂልካ እንተ ደኣ ሞይትካ፣ የውም ኣልቅያማ መቕፊራ የብልካን። ኣማ ብማዕስያ ዝገበረ ወላ ከባኢረ ዝኑብ ጌርካ እንተ ደኣ ኣብ ተውሒድ ኔርካ ኮይንካ፣ ኣብ የውም ኣልቅያማ ኣላህ ስብሓነሁ ወተዓላ በቲ ኼር ዝገበርካዮ፣ በቲ ሰናይ ዝገበርካዮ መዚኑ ምናልባሽ ዓፉ ክብለካ ይከኣል ስለ ዝኾነ፣ እቲ ዝዓበየ ጥፍኣት፣ እቲ ውፁእ ጥፍኣት ዝበሃል ኣይና ይኸውን ኣሎ ማለት እዩ? እቲ ሽርክ ቢላህ ስብሓነሁ ወተዓላ። إني إذا لفي ضلال مبين. ثم قال: إني آمنت بربكم فاسمعون. إني آمنت፣ ኣነ ብርግጽ በቲ ጎይታ ብኣላህ ስብሓነሁ ወተዓላ በቲ ጎይታኹም ኣሚነ እየ። ጠይብ፣ ንመን እዩ ከምኡ ኢልዎም? በቲ ጎይታኹም ዝብሎም ዘሎ ንመን እዩ? ነቲ ህዝቡ ድዩ ወይስ ነቶም ኣልኣንብያ? ነቶም ሙሽሪኪን። طبعا قال العلماء بعضهم أنه إني آمنت بربكم، طبعا هو ጎይታ ናይ መን እዩ? سواء ነቶም ክሓቲ እውን ወላ ነቶም ኩሎም ጎይትኦም እዩ። فقيل أنه كلامه كان موجه ንመን? ዘረባ ናቱ ንመን ይወጅህዎ? ገና ነቶም ህዝቢ ዝውጅሆ ነይሩ። إني آمنت بربكم الذي كفرتم به። እቲ ጎይታኹም፣ እቲ ዝኸሓድኩሞ ጎይታኹም ኣነ ኣንጻርኩም ኣሚነሉ ኣለኹ እዩ ዝብሎም ዘሎ ማለት እዩ። ጎይታኹም እንከሎ፣ ንስኹም ክሒድኩምሉ እንከለኹም፣ ላኪን ኣነ ኣሚነሉ ኣለኹ እሞኒ፣ فاسمعون أي اسمعوا قولي። እቲ ዝብለኩም ዘለኹ ንዓ፣ እቲ ዝዛረበኩም ዘለኹ ስምዑኒ፣ ንዓይ ተኸተሉ፣ እዚ ዝብለኩም ዘለኹም እመኑሉ ኢሉ ንዕኦም ይዛረቦም ኣሎ ማለት እዩ። وقيل لا، يحتمل المعنى ካልኣይ ትርጉም ክህልዎ ክእል እዩ። آمنت بربكم ንመን እዩ ዝብሎም ዘሎ? ነቶም ልኡኻን፣ ነቶም ሙርሰሊን። الذي أرسلكم، آمنت بربكم الذي أرسلكم፣ በቲ ዝለኣኸኩም ጎይታኹም ብኡ ኣሚነ ኣለኹ እሞኒ፣ فاسمعون፣ ስምዑኒ፣ መስክሩለይ፣ ኣብ ቅድሚ ኣላህ ስብሓነሁ ወተዓላ ከም ዝኣመንኩ እውን ክትነግሩለይ እዩ ዝብል ዘሎ ማለት እዩ። فلذلك قال اسمعوا لي لتشهدوا لي ما أقول لكم عند ربي። ምእንቲ ኣነ ዝበልክዎ፣ እቲ ኣነ ሒዘዮ ዘለኹ ዲን ስምዑለይ ኢኹም፣ ኣብ ቅድሚ ኣላህ ስብሓነሁ ወተዓላ እውን ጽባሕ ንግሆ ክትምስክሩለይ ኢሉ ንመን እዩ ተዛሪብዎም ይብሉ? ነቶም ኣንብያ። طبعا قالوا هذا القول الأرجح والأظهر في المعنى፣ ማለት እዚ ተፍሲር እዚ ወይ ከዓ እዛ ካልኣይቲ እዛ ዝበልናያ እኑ ምስ ዘረባ ንመን ነይሩ? ነቶም ልኡኻን ነይሩ ዝበሉ እሱ እዩ እቲ ዝበረሀ ወይ ከዓ እቲ ዝቐንዐ ርእይቶ ኢሉ እብኒ ከሲር ንዕኡ ቀዳምነት ሂቡ ማለት እዩ። ከምዚ ኢሉ መሊሱ ማለት እዩ። ኣብቲ መርገጹ እውን ከም ዝቐጸለ፣ إني آمنت بربكم فاسمعون፣ ብሓቂ ኣነ እቲ ሒዘዮ ዘለኹ መርገጽ ካብኡ ፈልከት ኣይብልን እየ፣ ክቕጽል እየ ኢሉ ምስ ተዛረበ፣ በዓል ኢማን ከም ዝኾነ ምስ ኣረጋገጸሎም፣ እንታይ ገይሮም ማለት እዩ? እቶም ጸላእቲ ነዚ፣ እቶም ዝኸሓዱ ማለት እዩ፣ ኩሎም وثبوا عليه وثبة رجل واحد፣ ኩሎም መጺኦም ነዚ ሰብ እዚ እንታይ ገይሮሞ ማለት እዩ? ቀቲሎሞ ማለት እዩ። ምኽንያቱ እቲኦም ሲ ልኡኻን ኢና ኢሎም ይዛረቡ ነይሮም። እዚ ግን ሓደ ካባና እንከሎ ከመይ ገይሩ ካብ ትእዛዝና ወፂኡ ኮይኑ ማለት ይኹን ወይ ከዓ ኣበላሽልና ብማለቶም ይኹን ነጢሮም ንመን ይቐትሉ ኣለዉ ማለት እዩ? ነዚ ሰብ እዚ ይቐትልዎ ማለት እዩ። قيل أنهم رجموه፣ ብኣእማን ኣምፂኦም ደብዲቦሞ ይብሉ። ገሊኦም እውን ብዝረኸብዎ ቀቲሎም ክሳዕ ረጋጊፆሞ ክሳዕ መዓንጥኡ ዝወፅእ እውን ቀቲሎሞ ማለት እዩ። ከምዚ ገይሮም እዞም ሰባት እዚኦም ነዚ እታ ዝብልዋ ዝነበሩ ዘረባ على كل حال ነቶም ሙርሰሊን ነቶም ልኡኻን ዝብልዋ ዝነበሩ ሕጂ ኣብ መን ኣውሪዶማ ማለት እዩ? ኣብዚ ዝኣመነ ካብቲ ወሰን ከተማ ዝመፀ وجاء رجل من أقصى المدينة ዝበልናዮ እሱ ንዕኡ ሕጂ ክቐትልዎ ተረኺቦም ማለት እዩ። ስለምንታይ? እንታይ ገይሩ እዩ እዚ ሕጂ? إلا أن قال ኣና ኣሚነ ስለ ዝበለ ሓንቲ ነገር ኣይበሎምን። ካብቲ እቶም ሙርሰሊን ተዛረብዎ ዝወሰኸ ነገር የብሉን። እንታይ ደኣ ከም ዝኣመነ ነጊርዎም። እቲ መእመኒኡ እውን ስለምንታይ ከም ምዃኑ ጭብጥታት እውን ኣቕሪቡሎም ማለት እዩ። لأنه እንታይ ኢሎም أأتخذ من دونه آلهة، يعني من دون الرحمن፣ ብጀካ ኣላህ ስብሓነ ወተዓላ ገዲፈ ከመይ ገይረ ነቶም ስእልን ምስልን ወይ ከዓ ነቶም ካልኦት ከምልኽ? እሶም ጥቕሚ የብሎምን፣ ጠቓምን ጎዳእን ግን ኣላህ ስብሓነ ወተዓላ ኢሉ መርትዖታት ኣቕሪቡሎም ማለት እዩ። በዓል ኢማን ከም ምዃኑ እውን ኣመስኪሩ ተዛሪቡ። ዓው ኢሉ እውን ነዚ ነገር እዚ ምስ ኣቕረበ ካልእ ነገር ሓንቲ ይበሎምን። እንተዘይሰሚዕኩምኒ ከምዚ ክገብር እየ፣ ከምዚ ክገብር እየ ይበለን። ኣይሃደዶምን። ላኪን እዞም ሰባት እዚኦም እታ ዝፈከርዋ እቲ ሓይሊ ክጥቀሙ ከም ምዃኖም፣ ነዚ ብርሃን እዚ ንምጥፋእ ክቃለሱ ከም ምዃኖም ፈኪሮሞ ዝነበሩ፣ እንሀ ሕጂ እቲ ብርሃን ካብቶም ኣንብያ ሓሊፉ ናብቲ ህዝቢ ክሓልፍ ምስ ጀመረ፣ ጠብዓን እዚ እቲ ዝኣመነ ማለት እዩ። ካብኦም ኩሎም ክሒዶም እንከለዉ እዚ ሓደ ምስ ኣመነ ብዝያዳ እንታይ ገይርዎም ማለት እዩ? እቲ ነገር ንዕኦም ኣሕሪቕዎም ማለት እዩ፣ ኣናዲድዎም። ስለዚ ነቲ ሓቂ ንምጥፋእ ሕጂ ተጓይዮም ነዚ ሰብ እዚ እንታይ ገይሮሞ ማለት እዩ? ቀቲሎሞ። እንተ ደኣ ሓደ ጀሚሩ ካልኣይ እውን ክኣምን እዩ፣ ሳልሳይ ክኣምን እዩ ዝብል ሓሳብ ነይርዎም ግዲ ኮይኑ እናተጓየዩ መፂኦም እንታይ ይገብሩ ማለት እዩ? ነዚ ሰብ እዚ ይቐትልዎ። والله سبحانه وتعالى ይብል قيل ادخل الجنة። ሸዓን ንሸዓን ምስ ቀተልዎ ኣላህ ስብሓነ ወተዓላ ጠብዓን ተቐቲሉ ገለ ይበል፣ ላኪን ዓላ ጡል ኣብ ምንታይ ሓሊፉና ማለት እዩ? إني آمنت بربكم فاسمعون قيل ادخل الجنة። ከም ዝቐተልዎ ሕጂ ኣላህ ስብሓነ ወተዓላ መፂኦም ቀቲሎሞ ገለ ኣይበለናን። እንታይ ደኣ ጥር ኢሉ ኣብ ምንታይ ኣሕሊፉና ማለት እዩ? ኣላህ ስብሓነ ወተዓላ قيل ادخل الجنة። ያኒ ሸዓን ንሸዓን ቅትል ምስ ኣበልዎ ሸሂድ ስለ ዝኾነ ኣላህ ስብሓነ ወተዓላ ሸዓን ንሸዓን ኣብ ምንታይ ንጀና እቶ ኢልዎ ማለት እዩ። قيل ادخل الجنة فهو دخلها وهو يرزق فيها። ካብቲ ዝነበሮ ናይ ኣዱንያ ሽግራት ካብኡ ወፂኡ ሸዓን ንሸዓን ኣላህ ስብሓነ ወተዓላ ንጀና የእትዎ ማለት እዩ። قال يا ليت قومي يعلمون። قالوا المؤمن ኩሉ ግዜ ينصح وناصح للخير። قالوا حبيب النجار፣ እዚ ሰብ እዚ፣ እዚ ሙእሚን ኣብ ሱረት ያሲን ዝተጠቐሰ፣ كان ناصحا لقومه في الدنيا وهو حي። ገና ኣብ ኣዱንያ ከሎ፣ ብህይወቱ እንከሎ ንህዝቡ ይነስሓሎም ነይሩ፣ ንጹህ እዩ ነይሩ ማለት እዩ፣ ንኸይሮም ንሰናዮም ዝደሊ። ምስ ሞተኸ እንታይ ኢሉ? ሞት ምስ በል ጀና ምስ ኣተወ ሃል ረጊምዎም? قال يا ليت قومي يعلمون። ስለምንታይ? ምእንቲ እዚ ነገር እዚ ተዝፈልጡ፣ እዚ ረኺበዮ ዘለኹ ኸይር፣ እዚ ረኺበዮ ዘለኹ ናይ ጀና ተዝፈልጡ ነይሮምሲ ነቶም ሙርሰሊን ኣይምኣበዩን ነይሮም፣ ንዓይ ኣይምቐተሉንን ነይሮም። በል ክቐትልዎ ከለዉ كما جاء في الروايات እንታይ ይብል ነይሮም? እንታይ ይብል ነይሩ? اللهم اهد قومي فإنهم لا يعلمون። ኣንታ ረቢ፣ ኣንታ ጎይታይ፣ እዞም ህዝበይ እዚኦም ናብ ኸይር ህደዮም ኢኻ። ዘይፈልጡ ኮይኖም እዮም እምበር፣ ተዝፈልጡ ነይሮም እቲ ናህካ መሰላት፣ እቲ ናይ ጀና ነገራት ፈልጥዎ ነይሮም ተዝኾኑ፣ እዞም ሰባት እዚኦም እዚ ምገበሩ ነይሮም። فاللهم اهد قومي فإنهم لا يعلمون እናበለ ቀቲሎሞ ማለት እዩ። ምስ ሞተ ጀና ምስ ኣተወ ኸዓ ንመጀመርያ ንመን ዘኪሩ? ነቲ ህዝቢ ናቱ። يا ليت قومي يعلمون። እቲ ያሬት እዞም ህዝበይሲ እዞም ገዲፈዮም ብድሕረይ ዝተረፉስ እዚ ንዓይ ዘጓነፈ እዚ ኸይር ዝረኸብክዎስ ተዝፈልጥዎ ተዝክተልዎ ኢሉ ተዛሪቡ ማለት እዩ። يا ليت قومي يعلمون بما غفر لي ربي وجعلني من المكرمين. قال قتادة: لا تلقى المؤمن إلا ناصحا لا تلقاه غاشا። ኩሉ ግዜ እቲ ኸይር ዝደሊ እቲ በዓል ኢማን ናስሕ ኢኻ ትረኽቦ፣ ንኸይር ጥራይ ንኸይር ክገብር ኢኻ ትረኽቦ ደኣ እምበር ካብ ኸይር ኣይርሕቅን እዩ። ፈኢዘን እዞም ሰባት እዚኦም እዚ በዓል ኢማን እዚ ንኸይር ናይዞም ሰባት እዚኦም ዝደሊ ከም ዝነበረ ኣላህ ስብሓነሁ ወተዓላ ይጠቕሰልና ማለት። ኢንሻኣላህ ድሕሪ ኣዛን ንምልእ። ባረከላሁ ፊኩም። أشهد أن لا إله إلا الله. أشهد أن لا إله إلا الله. أشهد أن محمدا رسول الله. أشهد أن محمدا رسول الله. حي على الصلاة. حي على الصلاة. حي على الفلاح. حي على الفلاح. الله أكبر، الله أكبر. لا إله إلا الله. طيب، فእዚ ሰብ እዚ ከምቲ ዝረኣናዮ ነቲ ህዝቡ እዞም ሰባት እዚኦም ረቢ ይበንቁሮም፣ ረቢ የጥፍኣዮም ኢሉ ኣይረገሞምን። ወላ እውን ኣብ ህይወቱ ከሎ ይኹን ወላ እውን ድሕሪ ሞቱ እንሻኣላህ ኣብቲ ዘለዎ ይቐጽሉ፣ ከምዛ ዝቐተሉኒ ንዓይሲ ረቢ ካብ ጀና ይሓርሞም ኢሉ ኣይዘከሮምን። እንታይ ደኣ يا ليت قومي يعلمون بما غفر لي ربي وجعلني من المكرمين። ብሰንኪ ኢማነይን ብሰንኪ እቲ ዝረኸብክዎ ምሕረትን ኣላህ ስብሓነሁ ወተዓላ ካብቶም ክቡራት ገይሩኒ ንጀና ኣእትዩኒ። እሞ እዞም ሰባት እዚኦም ሲ እቲ ኣነ ዝረኸበኒ ፈሊጦም ነይሮም እንተዝኾኑ እንተዝፈልጡስ ኣብቲ ዘለውዎ ጥፍኣት ኣይምቐጸሉን ነይሮም ኢሉ ኼር ተመንዩሎም ማለት እዩ። ስለዚ ሙእሚን ኩሉ ግዜ ንሰብ ኼር እዩ ዝምነየሉ። ወላ ነቲ ዝቐተሎ ሰብ ይኹን፣ ወላ እውን ነቲ ጸላኢኡስ ኩሉ ግዜ ኼር እዩ ዝደልየሉ ማለት እዩ። እቲ መልእኽቱ ንኼር፣ እቶም ኣንብያ ክለኣኹ ከለዉ ንኼር ተላኢኾም፣ እቲ ሙእሚን እውን ከምቶም ኣንብያ ኣብነቱ ስለ ዝኾኑ፣ ከምቶም ልኡኻን ከምቶም ኣንብያ ክኸውን ኣለዎ ማለት እዩ። ኼር ዝዝርግሕ፣ ንኼር ዝመርሕ ክኸውን ኣለዎ። ዳዕዋ ክትገብር እንከለኻ ሕጂ፣ ነቲ ኼር ክትሕብር እንከለኻ፣ ካብ ምንታይ ተበጊስካ ኢኻ ትገብሮ ዘለኻ ማለት እዩ? ኼር ክረክብ ስለ ዝደለኻ እቲ ሰብ፣ ናብ ኼር ክኣቱ፣ ንጀና ንኽትመርሖ፣ ካብ ጀሃነም ከተላቕቖ፣ ካብ ጥፍኣት ከተድሕኖ ኢልካ ከም ምዃንካ ክትነግሮ ኣለካ ማለት እዩ፣ ከተፍልጦ ኣለካ። نسأل الله سبحانه وتعالى أن يوفقنا بما سمع، نسأل الله سبحانه وتعالى أن يوفقنا وأن يهدينا لكل خير وأن يجعل أمورنا وأموركم على الخير والهدى والتقى. وصلى الله على نبينا محمد وعلى آله وصحبه وسلم أجمعين. وإن شاء الله ተሪፉ ዘሎ ደቃይቕ ከምቲ ልሙድ ሕቶ እንተ ደኣ ኣሎ ኮይኑ ንሕቶ፣ ዝሓዝናዮ ፋይዳ እንተ ደኣ ኣሎ ኮይኑ ሓደ ክልተ إن شاء الله ናብኡ ንኣቱ። بارك الله فيكم وصلى الله على نبينا محمد وعلى آله وصحبه وسلم.